ንድሕሪት ተመሊሰ ሎሚ ክዝክሮ። ኣነ ዘሕለፍክዎ። ሰላም ሰላም፣ ኣብ ውሽጥን ወጻእን ኮይንኩም ንትሕዝቶ መደባት ነጸብራቕ ቲቪ ምስ ሊድያ በረኸት እትከታተሉ ዘለኹም ዝኸበርኩምን ዝኸበርክን ተዓዘብትና ከመይ ትቕንዩ? ናይ ሎሚ ትሕዝቶ መደብና ካብ ዝሓለፈ እዋን ፍልይ ብዝበለ ብምኽንያት 8 መጋቢት ከምዚ ትርእይዎ ዘለኹም ፍልይ ዝበለ ትሕዝቶ መደብ ሒዘልኩም እየ መፅየ ዘለኹ። ኣብዚ ናይ ሎሚ ትሕዝቶ መደበይ ምስ ኣባላት ሚኒስትሪ ዜና ከም ጋዜጠኛታት ኮይነን ተካእቲ ወለዶ ኮይነን ዝሰርሓ ዘለዋ ጋዜጠኛታት ሒዘልኩም እየ መፅየ ዘለኹ። ቅድሚኡ ግን ቅድሚ ናብቲ ትሕዝቶ መደብና ምእታውና ነተን ንመሰለንን ንናጽነት ሃገርን ተቓሊሰን ነዚ ሓርነት ዘምጽኣ ኣዴታትና ብሽመይን ብሽም መላእ ኤርትራ ዘለዋ ደቂ ኣንስትዮ ክብርን ምስጋናን ይኹንክን ክብለክን ይደሊ። ስለዚ እምበኣር እተን ኣጋይሸይ ዓዲመን እየን ዘለኹ። ናብዚ ክኣትዋ እየን በብሓደ። ሰናይ ምክትታል። እንኳዕ ደሓን መጻኺ። እንኳዕ ደሓን መጻኺ። ዳና ሓፍተይ ከመይ? ጽቡቕ፣ ደሓን ዲኺ? ኦ፣ ዛሬ ሊዲ። ደሓን ዲኺ? ከመይ ቀኒኺ? በይኒ ክንትኸፍትሉ እንተ ደኣ ብኡ በዚሕክን። ሳልሳይ ጋሻ። ሳልሳይ ጋሻ። ኦ፣ ዘለኽኖ። እንታይ ዝበለ ምዕርግና ዳ እዩ? ፕሮቶኮል፣ ፕሮቶኮል። ሰላም ተባሃላ ኣይትባኣሳ። ባእሲ ግደፋ። ሕራይ ተዓረቓ። ሕራይ እምበኣር ዝኸበርኩም ተኸታተልትና ከምዚ ትርእይወን ዘለኹም ነዘን ምጭዋት ፍሕሽዋት ዝኾና መሳርሕተይ ኣብ ሓደ ዕድመ ንርከብ መሳርሕቲ ኢና። ኣነ ንክፍሊ ጋዜጣ ክውክል እየ በዚ ኣጋጣሚ ተረኣኹኽንሲ እንዳ ቲቪ እንዳ ሬድዮን ካብ ኮንክን በይና ካብቲ ተረፍታ ናትና ዲፓርትመንት ኢለ እንዴ። ፍሬህይወት ዳንኤል ካብ ክፍሊ ሬድዮ፣ ዳናይት ገብረህይወት ካብ ኒውስ ሩም ቴሌቪዥን ኤርትራ፣ ከምኡውን ዛህራ ባዱሪ ካብ ኢንግሊሽ ዲፓርትመንት ቴሌቪዥን ኤርትራ እየን ምሳይ ዘለዋ። ኣነ ከዓ ሊድያ በረኸት ይበሃል በዚ ኣጋጣሚ። ሕጂ እቲ መድረኽ ናበን ክገብሮ ጽቡቕ ሌላ ንላለ እስከ። ከመይ ኣለኽን? ማዕሪግክን ክትሞታ። ውራይ ዶ ቀኒእክን ወላ? ኣይከማኽን፣ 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 ኣይከማኽን። ሕራይ እምበኣር እሞ ብመጀመርያ እቲ ህዝብና እውን ብዛዕባኽን ክፈልጥ ስለ ዘለዎ ክትላለዮ እቲ ዕድላት ናባኽን ከብሎ እዩ። መን ክንጀምር? ዋ፣ ኖ፣ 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 ፍሬ፣ ኖ፣ ኖ፣ ሂበኪ እየ፣ ብፍቓደይ፣ ኖ፣ ኖ፣ ብፍቓደይ። ግበራ። ካብ ትበኣሳ ኢለ እየ። ፍሬ ጀምረልና። ፍሬ ጀምረልና። ፍሬህይወት ዳንኤል ይበሃል። ዓዲ ቀይሕ ፖለቲካል ሳይንስ ግራጁዌት ጌርና፣ ካብኡ ሚኒስትሪ ዜና ተመዲበ። ዳርጋ ፍርቂ ፍርቂ ንበሎ፣ ምክንያቱ እቲ 8 ዓመት ዳርጋ ናይ ስራሕ ተመክሮ ኣብ ሚኒስትሪ ዜና፣ ሕጂ እተን 4 ዓመት ኣብ ሬድዮ ድማ ከም ጋዜጠኛ ኮይነ ዝሰርሕ ነይረ። እተን ዝሰዓባ 4 ዓመት ድማ ኣብ ድምፂ ሓፋሽ፣ ጋዜጠኛ ድምፂ ሓፋሽ ኣገልግሎት ቋንቋ ትግርኛ ኮይነ ይሰርሕ ኣለኹ ማለት እዩ። ኦ፣ ግሬት። ኣነ ኸኣ ዳናይት ገብረህይወት ይበሃል። ኣብ 25 ዙርያ ንሳዋ ወሪደ፣ ኣብ 2016 ከኣኒ ናብ ኒውስ ሩም ዲፓርትመንት ኣብ ሚኒስትሪ ዜና ተመዲበ። ብፖለቲካዊ ስነ ፍልጠትን ኣህጉራዊ ዝምድናን ቀዳማይ ዲግሪ ኣለኒ። ሕጂ ኸኣ 8 ዓመትን ገለ ኣዋርሕን ኮይኑ ኣሎ። ኣዳላዊት ዜና ትግርኛ እየ፣ ኣቕራቢት ዜና ድማ እየ። ኣነ ድማ ዛህራ ኣሕመድ ጣህር ባዱሪ ይበሃል። ናይ ዜና ሽመይ ዛህራ ባዱሪ ከም ዝፈልጡኒ ተዓዘብቲ ማለት እዩ። ብ2015 ካብ ኮሌጅ ስነ ጥበባትን ማሕበራዊ ስነ ፍልጠትን ኮሌጅ ዓዲ ቀይሕ ብጆርናሊዝም ኤንድ ማስ ኮሚኒኬሽን ዲፕሎማ ተመሪቐ። ድሕሪኡ ኣብ መጠረሽታ ወይ ናብ መፋረቕ 2015 ኣብ ሚኒስትሪ ዜና ብዓውደይ ማለት እዩ፣ ብተመረቕኩሉ ዓውዲ ኣብ ናይ ጋዜጣ፣ ክፍሊ ጋዜጣ ፕሮፋይል፣ ኤሪትሪያን ፕሮፋይል ይሰርሕ ነይረ ንዓመትን 4 ወርሕን ዝኣክል። ድሕሪኡ ድማ ናብ ክፍሊ ቴሌቪዥን ኢንግሊሽ ዴስክ ከም ኣቕራቢት መደብ ኤሪትሪያ ኣት ግላንስን ከምኡ እውን ኒውስ ኣንከር ኣንባቢት ዜና ኢንግሊሽ ኮይኑ ይሰርሕ ኣለኹ። ናብ 8 ዓመት ዳርጋ ተዳሪጉ ኣሎ። ከም ዳናይት ዝበለቶ ኣብ 25 ዙርያ ኢና ንሃገራዊ ኣገልግሎት ኣብ ሳዋ ወሪድና ማለት እዩ። ጽቡቕ፣ ጽቡቕ። እቲ ኣጋጣሚታት ኣነ ናይ ዛህራ እየ ደይሓስክዎ እምበር፣ ክልቲኤን በዚ ኣጋጣሚ መዳቕስተይ ነይረን 4 ዓመት። ዘሕለፍናዮ ባዕለይ ይፈልጦ። ጎረቤት ኢና ነርና። እቲ ኩነታት ዝገረመኒ ግን፣ ኖ፣ ኖ፣ 24 ዲኺ ትመስሊ ነርኪ፣ 25። 24 ክወርድ ይግባእ ነይሩ። 25 ኢኺ ግን ወሪድኪ? እወ፣ 25 ወሪደ። ሓደ ኢና፣ ሴም ባች። ቁሩብ ነጥብታተይ ንምምሕያሽ ዝተገበረሉ ጻዕሪ፣ ጻዕሪ ማለት እዩ ኣብ ትምህርቲ። ቁሩብ ግዜ ወሲዳ። ጽቡቕ፣ ኣብ ቀዳማይ ዓመት ኩልና ዝክራ ኣነ ሂስትሪ ብሓንሳእ። በበይኑ ክላስ ብሓንሳእ ክንመሃር ከለና ታሪኽ። ኮመን ኮርስ። ይዝክሮ ሕጂ ብኣ 25 ናይ ምዃና። ሳሙኤል ሞሃር ክላስ። ሳሙኤል ሞሃር። ሽዑ ከተቕርበልና ከላ። ኣበይ ዲና ጌሽና ሽዑ? ዲስካሽን። ኣብቲ ክላስ ጥራይ። ጽቡቕ፣ ግሬት። እሞ ናይ ሎሚ ነጥብና ብመሰረቱ ብምኽንያት 8 መጋቢት ኢና ኣብዚ ተኣኪብና ዘለና። መግለጺ ዘድልዮ ነገር ኣይኮነን። ኣብ ቅድሚ መራሕቲ መደባትን ጋዜጠኛታትን እንታይ ኢልካ ይዝረብ? ብዝኾነ ናይ ሎሚ ዝያዳ ፍልይ ዘብሎ ናይ ሎሚ ትሕዝቶ መደብና፣ ምናልባት ኣብዚ መደብ እዚ ኣቐዲሙ ዝቐርበ ምስ ኣዛናይ ኣዘናጋዕን ዝኾነ ትሕዝቶታት ኢና ነቕርብ ነርና። ናይ ሎሚ ግን ቁሩብ ከምዚ ኣብ ገዛ ትገብሮ ዕላል ምሽ ኣሎ፣ መሳቱ ወይ ኣብ ሓደ ክሊ ዕድመ ዘለኻ ኣርእስታት ኣልዒልና ንዛተየሉ ኣጋጣሚ ክፈጥር ኢለ እየ ነዛ ኣጋጣሚ ፈለያ። ዝበዝሐ እዋን ክበዓል ከሎ 8 መጋቢት ነተን ንናጽነት ንቓልሲ ንመሰለን ዝተጋደላ ደቂ ኣንስትዮ ጥራይ ዝምልከት ገይሩ ዝወስዶ ሰብ ብዙሕ እዩ። ኣብአን ጥራይ እውን ተሓጺሩ ነይሩ ንነዊሕ እዋን። ዋይኖት ግን ምስተን ተካእቲ ዘለዋ መንእሰያት መሳርሕተይ እዛ መዓልቲ ዘየሕልፋ ኢለ እየ ነዛ ኣጋጣሚ ፈጢረያ። ክብረት ሃበና ሊሊ። ክብረት ሃበና። ገንዘብክን። እስከ ብሓፈሻ ስራሕ፣ ብምሉእኽን ኣብ ሚኒስትሪ ዜና ትሰርሓ ዘለኽን ጋዜጠኛታት ኢኽን። ከም ደቂ ኣንስትዮ መጀመርያ ኣብቲ ስራሕ ምስ ኣተኽን ዝነበረ ኩነታት ከመይ ይመስል ነይሩ? ኤክስፔክቴሽን ናትክን ወይ ትጽቢት ናትክን ከመይ ነይሩ ኣብቲ ኣጋጣሚ ዝኣተኽናሉ? ንድሕሪት ክመልሰክን ናይ ቅድሚ 8 ዓመት ኣቢለ። ዓመት። እዋ፣ ኣለክ ድዩ ደኣ ናይ ታይም፣ ነዚ ኩሉ ንድሕሪት ዝመልስ ናይ ታይም? ሕጂ እንታይ ድዩ ቀዳማይ እዋን ኣብ ሓደ ገዛ እቱ ምስ በልካ ኣይርሳዕ ድዩ? ከምዚ ናይ ቀዳማይ ክፍሊ መማህርትኻ ኣይትርስዖም ኢኻ፣ መጀመርያ ኮሌጅ ዝኣተኻሉ ኣይትርስዖን ኢኻ ገለ መለ። ሕጂ እንዳ ዜና እቱ ምስ በልካ ትጽቢትካ ክውንነት፣ ዝጸንሑ ቻሌንጅስ ከም ሰብ ብድሆታት ዝጸንሑኻ እንታይ ነይሮም? ነዚታት ክንሪኦ ሽዑ ናብ ዕላልና ክንኣቱ። ብመን ከን ክጅመር? ዳናይት ብኣ ክንጀምር። ተዓጊስኩም ኣይትክለል። ኣነ መጀመርታ ከምቲ ኩላና ንፈልጦ ጋዜጠኛ ናይ ምዃን ሕልሚ ኣይነበረንን። ጋዜጠኛ ኢለ እውን ኣይሓስብን እየ ነይረ። ከም ሰብ ግን ጋዜጠኛታት ብጣዕሚ የድንቕ ነይረ። መጀመርታ እንዳ ዜና ክንምደብ ከለና ኣነ ብውልቀይ ኮይነ ክሪኦ ከለኹ ኣዝ ኢፍ ድሕሪ ወርሒ ክልተ ወርሒ መፂኦም ናብ ካልእ ቦታ ከም ዝቕየር እየ ዝኣምን ነይረ እምበር ኣነ ጋዜጠኛ እየ ወይ ናይ ጋዜጠኛ ስራሕ ክሰርሕ ኢለ ኣይሓስብን እየ ነይረ። ግን ትዝክሮ እንድሕር ደኣ ኮንክ መጀመርታ ሚኒስትሪ ዜና ክንምደብ ከለና ብጣዕሚ ከቢድና ነይሩ። ምክንያቱ እቲ ምሻሎ እቶም ዓበይቲ ኣንበብቲ ዜና ሰባት ገለ ክንረኽቦም ከለናስ ኩላትናስ ዋ ምሻሎ ብኣካል ክንሪኦም ከለናስ ብጣዕሚ ገሪሙና ነይሩ። ሕጂ ኣነ ካብቲ ሓደ ዘጋጠመኒ ኣጋጣሚ ሕጂ እንታይ ነይሩ፣ ኣብ ገዛ ይኸይድ ምሽ፣ ሕጂ ንገዛና ኣፕዴት ይገብሮም ብዛዕባ እቲ ኩነታት ማለት እዩ። ኣብ ኒውስ ሩም በፂሕኒ ኣሎ ዜና ክሰርሕ እየ። ፅቡቕ። ሽዑ እቲኦም ኣንበብቲ ዜና ክመፁ ከለዉ እዚ ወዲ ኦፊስና እዩ ተይሎም እዮም ኣይኣምኑን እዮም። እዚኣ ኸዓ ጓል ኦፊስና እያ ይብሎም ምሽ። ብጣዕሚ ለማን እዩ ዝስእኑ። ምክንያቱ ሽዑ ካብ ኮሌጅ ወፂና ገለ መለ ምስቲ ኩነታት ማለት እዩ። እዚ ኮይኑ እቲ ግን ብጣዕሚ መጀመርታ ከቢድና ነይሩ። ዳሕራይ ቀስ እንዳበልና ግን ናብቲ መስርሕ ኣቲና። ኣካል እቲ ዝግበር ለውጥታት፣ ኣካል እቲ ንሕና እውን ኣካል እቲ ለውጢ ምዃንና ኣሚና ከዓ ክንሰርሕ ጀሚርና። ቀስ ብቐስ ከዓ እቲኦም ቅድሜና ዝፀንሑ ካባና ዕብይ ዝብሉ ጋዜጠኛታት ከዓ ከምዚ እዩ ከምዚ እዩ እንዳበሉና ከዓ ቀስ እናበልና ናብቲ መስመር መስመር ኣቲና ማለት እዩ። ፅቡቕ። ፍሬ። እዋይ፣ ንድሕሪት እንደ ተመሊሰ ፀኒሐ። ምስታ ደርፊ ናይ መሽሙ እንደ ዳስኪራ ብዙሕ ነገራት። ቀፅል በሊ። እዋ፣ ኣነ ካበይ ትጅምር መሲልክ እንታ ናተይ ብዛዕባ እዛ ሕቶ ምስ መፀት ክዕላ ዝብል ካብታ ምደባ እታ ምስ ተመደብና ኩላና እታ MOI ምስ ተፃሕፈት ንዓ እንታይ ክትከውን ትኽእል እዩ ነይሩ እቲ ቀዳማይ እታ ሽመይ ዝክር ተኸይና MOI እንታይ እያ? ሓድሽ ኣና ንኹላ ውሒድና ኣብሪቬት ክትገብራ ወላ ከዓ፣ እወ። ብዙሕ ሌላ ከዓ ኣይፀንሐን። ከም ሰብ ከዓ ኣነ ብፍላይ ጋዜጠኛ ክኸውን ይኽእል ገለ ሓሲበ ኣይፈልጥን። ኣነ ማለት ክኸውን ይኽእል እየ ገለ ከቢድ እዩ፣ ዓብዪ እቲ ሞያ ገለ ትንቐም ኢኻ። ምሳኻ ዝዓብዩ ከምዚ ኣቕረብቲ ገለ ኣለዉ፣ ምስኦም ኮፍ ክትብል ሓደ ከቢድ እዩ ነይሩ። ሕጂ ሚኒስትሪ ዜና፣ ኣነ ሚኒስትሪ ዜና እንታይ ክገብር? ከምኡ ናቱ ሓደ ስቴፕ ሓሊፍና ምደባ ምስ ከንኻ መጀመርያ ኸዓ እንዳ ሬድዮ ተመዲበ ኸዓ መጀመርያ እዩ ማለት እዩ። ሬድዮ ኸዓ እንታይ ኣለ ነስተውዕል ተኸይና ቴሌቪዥን ብመልክዖም ትፈልጦም ኢኻ ገለ፣ ሬድዮ ግን ብድምፂ ጥራሕ ትፈልጦም። ኣብ ገዛና ከዓ ባባ ንጎ ተሲኡ ሬድዮ ከብል ገለ እፈልጦ እየ። ኩሎም ቋንቋታት፣ ኩሎም ብሄራ፣ እቲ ድምፅታት ገለ ኣብ ኣእምሮይ ኣሎ። ሬድዮ ንማዛረ ምዃን ምሳና ኢኻ ትውዕል። ሕጂ እቱ ምስ በልኩ ኣብታ ኦፊስ እቲ ድምፅታት በዚሕኒ። ሕጂ ኣበይ እዩ እዚ? ኣበይ ይፈልጦ እዚ ድምፂ? ናበይ እዩ? ዋእ፣ ብጣዕሚ ስንብድ፣ ከምዚ ማ የሰንብደኒ ነይሩ ሽዑ። ሓደ ግዜ እንታይ ገይረ? ዳርጋ ኣብቲ ሽዑ ቅንያት እዩ። ሓደ ሰብ ብቴሌቪዥን ብብዝሒ ንሪኦ፣ ማራ ዝፈትዎ ሰብ ገለ ነይሩ እንዳ ዜና። ሕጂ ኣነ ካብ ኦፊስ ወፅኤ እንዳ ሻሂ ከይድ፣ ንሱ ከዓ ንኦፊስ ክኣቱ ኣብ መንገዲ ረኺበ። ሕጂ ምሳይ ነይረን ካልኦት ቅድመና ተመደባ ንኣሽቱ ገለ። ኣብ ገለ ዝፈልጦ እየ። ወይ መሳርሕትኺ። ወይ ኣብ ቴሌቪዥን እየ ዝፈልጦ፣ ሰብ ቦትኡ እየ መፅአ ሓቂ። እዋይ። ብዋ፣ ናይ ማራ ካብተን ሓቂ ትሓይሽ ኮፍ ኢለ ሃዲአ ክስሕቕ ተደልየ ክዝክረን ደሊ ወይ ዝሓተን ነብሰይ ንሳ እያ። ምክንያቱ ጋዜጠኝነት ዓቢ ሞያ እዩ። ዓቢ ኣይኮነን ዶ ከይተምሃርካ ናብኡ ገጽካ ክትመጽእ፣ ኣይኮነን ዶ ከይጸዓርካ ማሳ ከየቐበልካ ኣብቲ ዓይነት ዓውዲ ክትኣቱ። ናይ ብሓቂ ከምዚ ካብ መጀመርያኻ ጋዜጠኛ ክትከውን ብሂግካ ተማሂርካዮ ገለ ክትኣትዎ ከለማ ከቢድ እዩ። ፖለቲካል ሳይንስ ተማሂርና ንጆርናሊዝም ክንከውን ቁሩብ ኣንፈት ትበሃል ኣይነበረን እቲ ጉዕዞይ። ማይኖር ኮርስ እውን ኣይወሰድናን ከዓ፣ እቲ ዝዓበየ ቻለንጅ ዝነበረ እውን ንሱ ነይሩ። ኣብ ካሊእ ኢኻ ትብል፣ ኣብ ከምዚ ዶ መምህር ክኸውን ገለ፣ መምህር ተዝበሃል ሽዑ ኣነ ክንደይ ኣይምሰንበድኩን መስለኒ። ኣብ ሳዋ ወይ ኣብ ዝኾነ መምህርና ዜና፣ ስጋብ ሕጂ መዓልታዊ ዘሰንብድ ወይ ዘገርም ወይ ከዓ ኮፍ ዘብል እቲ ፍጻሜታት መዓልታዊ ዘጋጥመኒ። ብዘይካ ዘይንገር ማለት እዩ። ክትገልጾ ዝጸንሐት ፍረይ፣ ሬድዮ ምስ በለት እንድያ ዘኪራታ እታ ኩነታት ባዕለይ ክምልኣልኪ እየ። ጸገም የብሉን ምሽ? ሰማዕትና ድሓን ድዮም? ክስሕቁኒ እንተኾይኖም መጀመርያ ሲ ፍረይ ምስ ኣተወት ኣብ ሬድዮ ክትዛረብ መጽያ። ሕጂ ሰሚዐያ ቀዳመይቲ መዓልቲ። ሰላም ዝኸበርኩም፣ እታ ኩልትፋ ቃላ እታ ዝለመደያስ ጎሊሓ መሊሳ ወፅያ። ጠፋእና። ሽዑ እቲ ቀዳማይ ቻሌንጅ ዝነበረ ኣብ ንፍረይ እውን ብዙሕ ግዜ ዘጋጥማ ዝነበረ ንዕለሉ ነይርና። ዋእ! እዚኣ ቃል ራ ገለ ዘይትኽእል ከመይ ጌራ ዜና ተንብብ ኣሎ ኢሉስ ህውከት ተፈጢሩ እንዳ ሬድዮ። ናይዛ ኩነታት ከመይ ነበረ ቃልስኺ? መኪትክዮስ ክሳዕ ሕጂ ከዓ ከም ጋዜጠኛ ትቕፅል ምህላውስ ቀሊል ነገር ኣይኮነን። ቀሊል ኣይኮነን። እዋይ። እምበር ናይ መጀመርያ ራ ይርስዓኒ። እውይ፣ ጠፊኣ ከማን፣ ጠፊኣ። ኮንፊደንስ ልዕሊ ኩሉ። ከምዚ ጸገም ኣለኒ ከይበለት ምቕራባ። ምኽንያቱ ብኤዲኻ ከዓ ትሪኦ ኣብቲ ዓውዲ ጋዜጠኝነት ጥብቕ ኢልካ ምስ ረኣኻዮ ሲ፣ ብጣዕሚ ዝተራቐቐ ካራክተር እዮም ዝደልዩ፣ ነቲ ዝደልዩ ቶናሊቲ ገለ፣ ብፍላይ ናይ ኣውዲዮ ከዓኒ፣ ገለ ሰባት ኣለዉ፣ ሕጅስ ብኣካል ምስ ረኣናዮስ፣ ዋ፣ ኣቲ እዚ እቲ ብሬድዮ ንሰምዖ ነበርና፣ ከመይ ደዩ ብኣካል ደቂቕ፣ ኣብቲ ሬድዮስ ሓደ ጉልቡት ጽቡቕ ሰብኣይ ገለ ኤክስፔክት ትገብር ገለ። ገሊኡ ከዓ በንጻሩ ገለ ኸውን ሲ፣ እቲ ቶንካስ ካልእ፣ ኣብ ርእስኻ ሜጀር ክትገብር ይገብር እዩ። ብዓብዩ ግን ፍረ ተቓሊሰ። ተቓሊሰ እየ። ዋ፣ እንታይ ድዩ ኮይኑ? እቲ ሓደ ኣብ ሕራይ፣ ዋይ፣ ከመይ ድያ? ሕጂ ኩሉ ሞያ ነናቱ ዝጠልቦ ፍሉይ ነገራት ኣሎ። ፍሉይ ነቲ ሞያ ዝሓትት። ሕጂ ሬድዮ ድምፂ ይሓትት እዩ። ሕጂ፣ ከምዚ፣ ላህመታዊ ፍልጠት ከ ኣለና። ድምፂ ጥራሕ። እንታይ እዩ ድምፂ? ብዝሒ ድምፅታት ናይ ምስትምቓር ገለ ካባና ኣትሒዝካ እዩ ዝሓፅረና። ትሕዝቶ ከዓ ልዕሊ ድምፂ ከም ዝሕይል፣ ኣይርደእካን እዩ። እዚኦም ቅልጥፍ ኢልካ ምፅእ ኢልካ። ሕጂ ኣነ ከመስግኖ ዝደሊ ሰብ ተልዩ ኣማኑኤል ኣልኣዛር፣ ጋዜጠኛ ኣማኑኤል ኣልኣዛር። በዚ ኣጋጣሚ ናይ ብሓቂ እየ ዘድንቖ ኣነ። ተስፋ ልደት፣ መብራህቱ፣ ካልድ። ምኸመይ እዚኦም ምፅእ ምስ በልና ሰቦም ተቐቢሎም። ብፍላይ ኣማኑኤል ኣልኣዛር እንዴ ኣብ ዘለዎ ኩሉ ሰናይ ሰዓቦ። ንዓይ፣ እወ፣ ናይ ብሓቂ ናተይ ምስጋና ይቕበል እዩ። ይግብኦ እዩ። ምክንያቱ ምስ ጋዜጠኝነት ክላበሶ፣ ከላለ፣ ጋዜጠኛ ዝብል ሽም እውን ክለብስ ዘኽኣለኒ ንሱ እዩ። ንሱ ተዘይቅበለኒ ወይ ሓላፊየይ ኮይኑ ነተን ኣብ ንማን ነበርኩለን ዓመታት ተዘይቅልሰኒ፣ ኣነ ሓቂ ትሓይሽ ኣብቲ ክበጽሕ ዝኽእል ኣይምበጻሕኩን። ሕጂ እቲ ኩሉ ክብደት እንዳ ሬድዮ ምስ ተመደብኩ እሞ ኣብ ሬድዮ ንማ እቲ ኩሉ ሓድሽ ታሽሙ እንዳሰሓቐ ከምዚኣ እያ፣ እዚኣ እያ እንዳበለ ንዓይ ጥራሕ ዘይኮነስ ነቶም ሰማዕቲ እንዳላለየ እዩ ንዓይ ኣቕሊሉለይ ነቲ ጉዕዞ እዩ። ዘይትርስዐኒ ግን ሰብካ እዩ ዝኸፍአካ ብልዎ። ከምዚ ሕጂ ከፊእክና ንዘሎ። ጽቡቕ እንድዩ። መማህራንና ዶክትሬት ከብሉ ዝኸዱ ብዙሓት ነይሮም። ሽዑ መጺኦም ዶክትሬት ገይሮም። መሳርሕትና ክኾኑ ከለዉ ንሕና መጠኖም ኮይንና ክንሰርሕ ከለና ተገርም። ናይ ብሓቂ ምስ መጹ ሰሚዖምኒ። እንታይ ኮይኖም እዮም ሰብ ዋላ ክሓቶም ደልየ። ፈጺሞም ካብ ኩላህናስ እንዳ ዜና ብምዳበይ ዝሰንበዱስ ናተይ እያ። ፍሬህይወት እንዳ ሬድዮ። እንታይ ክትዳበይ ኣብኡ? ወይ። ረ ሒዝክስ እንታይ ክትገብርያ እታ ሬድዮ? ረ ይክእላን እየ ነይረ። ናይ ተፈጥሮስ ረ ብዙሓት ኣይክእላን እየ። እሳ ጥራይ ክትዛረብ ነርክ መስለኒ 8 ዓመት ሙሉእ። ማስተር ኣቢልክያ ኺ። ተዋሂድክን ከ ይከውን። ከምኡ ዋላ ኣብ ኣውቶቡስ ከለኻ፣ ኣብ ታክሲ ከለኻ፣ መጀመርያ ምዳና መደብ ከነዳሉ ምጀመርና፣ ኣብ ታክሲ ኮፍ ትብል ንስራሕ እንዳኸድካ እዩ ገለ ይውልዕዎ እቲ ድምፅኻ፣ ዋላ ስኻ ክትሓፍር እኮ። ሽዑ ዝገደደ፣ እወይ እዛ ቆልዓ ኢሎም ክስሕቁኻ ወይ ገለ። ፋኒ ካራክተር ነይራ ኣብ ሬድዮ መጀመርያ። ኣነ ወላ ይርስዑኒ፣ ወላ ሰባት ርእይቶ ገለ ትሰምዓኒ። ንሳ ነይራ። ሕጂ ብኸማ ብድሕሪ ብዙሓት ስዒቦም እዮም እኮ፣ ግን ኣነ ከፊተልኩም። ትባብ ኣነ የሴረዮ። ጽቡቕ። ጽቡቕ ተሪፍና። የብስለካ ኢኻ ምስ መስለኒ። ናይ ዛህሪ ኸዓ ኣቐዲማ ቅድሜና እውን ስለ ዝኣተወት፣ ቅድሚ 2 ዓመት ቅድሜና ኢኺ ጆይን ጌርኪ። ከመይ ረኺብክዮ እንዳ ዜና መጀመርያ ቅድሜና ዝነበረ 2 ዓመት ከ? 10 ዓመት ይዳረግ ኣለኹ ሕጂ። ቀሪበ። እንተኾነ ግን ናተይ ቁሩብ ፍልይ ዝብል ዛንታ እዩ ዘለኒ። ክመጽእ ከለኹ፣ ኦኬ፣ ቀደም ንኣሽቱ ከለና ኣብ ሃይ ስኩል ከለኹ ኤሪትሪያን ፕሮፋይል ይከታተል ነይረ እየ። የንብብ። ቤተልሔም ጣዕመ was my favorite writer። ክሳብ ሕጂ ኣብ ዘላ ሃለያ shout out to ቤተልሔም ጣዕመ በዛ ኣጋጣሚ እዚ። በዚ ኣጋጣሚ ሰማዕና ተሉ። እንተኾነ ግን ዝተምሃርካዮ ቲዮሪን ኣብ ባይታን በበይኑ እዩ። ነቲ ባይታ ክትመስል ክትክእል ኣለካ። ኣብኡ ዘለዉ ገዳይም ዓበይቲ መማሃራንና እሞ ከዓ ከምዚ ናትና ትምህርቲ ኣይረኸቡን ዝኾኑ፣ ግን ብተመክሮ ልዕሌና እዮም ብኩሉ ነገር። እንተኾነ ግን ሓንቲ ክልተ ነገራት ከቢደናኒ ንዓይ። መጀመርታ ሌጋሲ ምዃነ ኣብቲ ስራሕ ዓቢ ሕድሪ ንዓይ ክብሎስ ኣይክእልን እየ። ማዕረቶም ክኢላታት ናይቲ ስራሕ ዝተምሃርኩ ተማሂረ ክንድኦም ክመጽእ ኣይክእልን እየ ኢለ እየ ዝሓስብ። ኦኬ፣ ይብጻሕ እየ፣ ግን ክንዲ ናቶም ግዜ ከድልየኒ እዩ። ትሪኦም እሞ ንስኻ ተማሂርካ መጺኻ ክትፍትን፣ ትርጎማ፣ ዜና ትርጎማ ተዋሂበ መጀመርታ ፕሮፋይል ምስ መጻኹ ፈቲነያ እሞ ድሪቶ ክትእረም ምስ ከደት፣ ሓለፍተይ ይኹን ሚኒስተር ይኹን ክእርምዋ ክርኢ ከለኹስ፣ my goodness፣ ኣነ ወላ ሓንቲ ባ የለኹን ኢኻ ትብል። ካብኦም ክትመሃር ትደሊ፣ ከም ናቶም ክትበጽሕ ትደሊ። ትምህርቲ ጥራሕ ኣይኮነን፣ ተመክሮ ከም ዘሎ። ካልኣይቲ ድማ ባዱሪ ኢሎም ክጽውዑኒ ከለዉ፣ ክንዲ ኡስታዝ ባዱሪ ክመጽእ ኣይክእልን እያ። ጠቕላላ ተፈንጢሐ ተሰሪሐ ከም ብሓድሽ ክንድኡ ክመጽእ ብዓቢኡ እቶ ምስ በልካ ከ ኣብ ክፍሊ ሬድዮ ብዓባይ ኣላ ስእሊ ናይ ፋዘር ኣብኡ ምስ ፕሬዚደንት ኢንተርቪው እንዳገበረ ከሎ። እሱን ናቱን ጀነሬሽን ክንዲ ናቶም ከምጽእ በቃ ኣይትግባኣንን እያ እታ ሽም። ኣይክእላን እየ ክስከማ፣ ብጣዕሚ ከባድ እያ። ኤኒሃው ጆርናሊዝም ክበጽሕ ወይ ጋዜጠኛ ክኸውን ኢለ ሓሲበ ይፈልጥን እየ። ፖለቲካል ሳይንስ ክመሃር እየ ዝደሊ ነይረ ከምዘን ኣሕዋተይ። እንተኾነ ግን ፐርከ ብጣዕሚ እየ ፖለቲካል ሳይንስ and international relations ናቱ ፊሎሶፊ ናይ ፖለቲክስ፣ ኣብ ፖለቲክስ ክነጥፍ ደይኮነስ እቲ ዓውዲ ትምህርቲ ክምህር እሞ ክሳብ ፕሮፌሰር ክበጽሕ ነይሩ ሕልምታተይ። ሕጂ እውን ከምኡ ኣሎ። ጠጠው ኣይበለን። እንተኾነ ግን ጋዜጠነት ንኩሉ ዘጠቓልል እዩ። You can be a sociologist, you can be a politician፣ ብዙሕ ነገራት ኢኻ ክትጠቕልል ትኽእል። However ኣብ ከምኡ ዓውዲ ከም ንኣቱ ገይርና። መጀመርታ ኣርቲክል ዝፀሓፍኳ ብሓገዝ ናይ ኣወሃሃዲ ቺፍ ኤዲተር ናይ ኤሪትሪያን ፕሮፋይል ኣማኑኤል መስፍን ኣባጋ፣ ብናቱ ሓገዝ ድፍኢት ረኺበ ፅሒፈ። ብጣዕሚ የተባብዑኒ ነይሮም። እንተኾነ ግን ዓመትን 4 ወርሕን ኣብኣ ሰሪሐ። ክፍሊ ቴሌቪዥን ምስ መጻኹ ንሮፋኤል ጆሰፍን ሓይለኣብ ጎይትኦም ንኣሽቱ ከለና ኢና ኣብ ቴሌቪዥን ንሪኦም ነርና። Exactly. Like ኮፍ ኢለ ሪኦም ከምዚ ሃገግ የድብል ነይሩ። When am I going to do that? ገለ ትብል ኣብኡ ክትበፅሕ ኣብኡ ክፀንሑና እሞ መሳርሕቶም ክንከውን ድዒ ሓደ ፍሉይ ነገር እዩ። ኣርኪብናዮም መዓስ መዓስ እዚ ግዜ ጎዩ ትብል ኖ። እንደገና ኣብ እንዳ ቲቪ ምስ መጻኹ ብናይ ድፍኢት ናይ ራፋኤል you're doing good እንዳበለ እምበር ኣነ ዜና ከንብብ hell no way ድዒ። ግን ኩሉ ነገር ከም ዝከኣል ሰሪኹ ነው። እዚ ዝዓበየ ነገር። ብክልተ ሰለስተ ሪሀርሰል ኣቲና። ሜይ 1 ንመጀመርታ ግዜ ዜና ኣንቢበ። ሜይ 1 መዓልቲ ነይራ ዜና ኣንቢበ። ዝከረኒ ጸላም ፓድላ ጻዕዳ ካምቻ ናይ ውሽጢ እየ ገይረ ነይረ። ሪኻ ኣይርስዓኒ። That's what I'm saying. ኣይርስዓኒ። ጨጉረይ ተመሺጠ። For the first time ከዓ ጨጉረይ ኣብ ፓብሊክ ፈነዮ። ተመሺጠ ማይ እየ ኮይነ ኢደይ። ንኩሉ ሰብ ከዓ ነጊርክዮ ኮይኑ። እወ። ነፍስሄር ኣምባሳደር ባዱሪ ምስ ወላዲተይ ኮይኖም ኣብ ገዛ ነቢዖም እዩ። በቃ ናቱ ፉትስቴፕስ ከምዚ ኢለ ፎሎ ክገብር ኣነ ወላ ሓንቲ ይገበርኩ። ካብ ንሱ ዝገበሮ ነገር ካብ ባሕሪ ብጭልፋ ብማንካ ናይ ቡን ትኸውን ትኽእል እያ። ኣትሊስት ግን ቀሊል ነገር ኣይኮነን። ግን ከንብብ ምስ ጀመርኩ ኣትሊስት ኢንትሮ ንፈርስት ታይም ሜሞራይዝ ገይረ ምስ ኣተኹ ሜሞራይዝ ገይረ እቲ ሰሪሐ ናተይ ኢንትሮ ናትኪ ኢንትሮ ሰሪሕኪ ምፅእ እየ ተባሂለ ተኣዚዘ ብዋሃዲ ዴስክ ናትና ኣምፅያ ፐርፌክት ኢሉኒ። ሪሊ? ፐርፌክት የስ ኢሉኒ። ዋይ ኖት ኢሉኒ። ኦኬ። I can be ክኸውን ይኽእል እየ ማለት እዩ። ዋ ገለ ኢለ ድሓር ከዓ እንታይ ይብል ውሽጠይ፣ ተማሂርክ እንዲኺ ኣጆኺ እባ ኣጆኺ ተማሂርክ እንዲኺ በፂሕክ እኳ ኢኺ። ሎሚ ፍረ ፃምኦም ዝከሓስሉ መዓልቲ እዮም እቶም ወለድኺ ተወዲኣ። So you have to give 110%፣ ምሽ 100%፣ 110%። ኖ፣ እዚስ ኤሪ ቲቪ ዩ፣ ኖ፣ ዓለም ለኻዊ ኣብዚ ዘሎ ኤርትራዊ ጥራይ ዘይኮነስ ኩሉ እዩ ክርእየካ። ሶ ድኾነ ጌጋ ይግበር ፅባሕ ክትዕረ እያ። እንተኾነ ግን ሕጂ ናይ ሕጂ ሕሰቢ። This is your launching moment. This is when Zahra will be launched ኢላ። ኣቴ እዘን ኣእዳወይ ወላ ሓንቲ ሰብ ሰላም ዝበልኩ ደሓን ዲኺ ተሓፂብኪ ዲኺ ኢልኪ ጭነዎ እንዶ ሓፂብ ሓፂብ። ሜድያ ኸዓ ሓቂ ዘረባ ኣነ ከም ሰብ ከማንሲ ኣብ ፓብሊክ ክዛረብ ፀገም የብለይን። ራስ ብራስ ምስ ካሜራ ግን ኖ፣ ብጣዕሚ እዩ ከቢድ። ኣብ መጀመርያ እዋን እሞ ከዓ ናይ ሃገር ቴሌቪዥን መደብ እስኻ እሞ ከዓ ኢላ ከምዚ በቲ ማዘር ላንጉጅ ከዓ ከይከውን ኢንተርናሽናል ላንጉጅ ሒዝካ ኢኻ ትመፅእ ገለ እቲ ቻሌንጅ ይረኣየካ እዩ ግን። ድሓር ግን ክኢልናዮ መቸም። When I finished the news, that's it. ዜና ምስ ተወድአት that is all for now, thank you for watching ምስ በልኩ ሎጎ ክሳዕ መዓስ እያ ትወፅእ ናይ ሎጎ ክትወፅእ እታ ሎጎ ንክትወፅእ ግዜ ወሲዳትለይ። ስቱድዮ ስሒቖም ስቱድዮ ብራቮ you did good ፅቡቅ ገለ ዓይነት ገለ ገለ ኢሎም። ፅቡቅ ኮመንትስ ካብ ብፆተይ ዝረኸብኩዎ ፅቡቅ ኮመንትስ ከም ጋዜጠኛ ሊድያ ተክለማርያም ዳኑ ኩላቶም በቃ ከምዚ ምሻሎ you were good last night ፅቡቅ ነርኪ በቃ ትማሊ ፅቡቅ ነርኪ ብጣዕሚ ገለ ዓይነት ገለ ክብሉኒ ከለዉ this is the beginning, you have to do more. Exactly. The best is yet to come. ዝግ ኢለ ግን ቁሩብ ዝግ ኢለ ማይ ሰትየ ፅቡቅ። ናይ ብሓቂ ዝመስል ደስ ነይሩ ዝብል። ሊደይ። ፅቡቅ ተመክሮ ኢኽን ክትዕልላና ፀኒሕክን እሞ ናብ ቀንዲ መምፅኢ ጉዳይና ከዓ ክንኣቱ ጎኒ ጎኒ ኩሉ እንዳማላእና ምልስ ኢልና ማለት ማዕረ ማዕረ እቲ ኣብ ስራሕ ተድምዖ ዘለኽን ንጥፈታት ገለ ምስ ዝነልዕሎም ኣርእስታት ዝተኣሳሰሩ እውን እንተልዮም ትንክፍ እናበልናዮም ከዓ ክንከይድ ኢና ማለት እዩ። ሎሚ ከምዚ ዝበልናዮ እዩ። 8 መጋቢት ዓለም ለኸ በዓል ኮይኑ ነተን ኣብ ሃገርና ጥራይ ዘይኮነስ ኣብ መላእ ዓለም ንመሰል ደቂ ኣንስትዮ ተቓሊሰን ኣብ 1920ታት ካብ ዝፈለምኦ ግዜ ማለት እዩ ንመሰለን ተቓሊሰን እታ መወዳእታ ከም ሓንቲ ኦፊሻል ኢንተርናሽናል ደይ ወይ ዓለም ለኸ ፍልጥቲ ዝኾነት መዓልቲ ኮይና ትበዓል ዘላ ዕለት እያ። ንሕና ከዓ ምስ ብረታዊ ቃልሲ ዝሰዓበ ጉዳይ እዩ። ንመሰለን ንናፅነተን ተቓሊሰን ዝመፃ ኣዴታትና ኣብኡ ሒዘንኦ ንዝተበገሳ ካብኡ ጀሚሩ እውን እቲ ሽም ከም ማሕበር ቆይሙ ድሕሪ ናፅነት ኦፊሻል ኮይኑ ሃገራዊ ማሕበር ደቂ ኣንስትዮ ኤርትራ ኮይኑ ዝቐፀለ ማሕበር ኮይኑ ብዙሕ ኣበርክቶ ክሳብ እዚ ዕለት እዚ ከዓ ገይረን እየን። ናቱ ውፅኢት ኮይና ኢና እውን ንሕና ከምዚ ኢልና ብርእሰ ተኣማንነት ዝዓንበባ ደቂ ኣንስትዮ ከምዚ ኢለን ኣርእስታት ኣልዒለን ከምዚ ኢለን ክዘራረባ ብሓላፍነት ክሰርሓ ኣብ ዝተፈላለየ ፅፍሕታት ዝኸኣላ ማለት እዩ። በዚ ኣጋጣሚ ምስጋና እዩ ዝግበአን። ኣብ ናይ ኩልና ክሳይ ገይረ ኣብ ግምት እትየ ኣርእስታት ኣልዒልና ክንዕልል እየ ደልየ። ዕላማ ናይ ሎሚ ኣብዚ መራኸቢና ጉዳይ ኢሹስ ኣለዉ ኣብ ማሕበራዊ ህይወት ከም ደቂ ኣንስትዮ ክንኮኖም ዘለናን ዝፀንሐን ዝነበረን ብኸመይ ክንኮኖ ንኽእል ከም ምሁራት ሓላፍነታውያን ሰራሕተኛታት ዜጋታት ኣብዚ ጉዳይ እዚ ዘተኮረ ዕላል ክህልወና እዩ። ብመሰረቱ ግን እቲ ማዕርነት ዝበሃል ጉዳይ እንታይ እዩ? ኦ ቡን ከዓ መፅያ። የቐኒልና። ናብታ ሕቶይ ክደግመልክን ማዕርነት ዝበሃል ኣርእስቲ እንታይ እዩ ትርጉሙ? 8 መጋቢት ዕላምኡ ከምዚ ኢሉ ንመሰለን ተቓሊሰን ማዕረ እቲ ብጻየን ወዲ ተባዕታይ ከምዚ ኢለን እየን መጽየን ኢልና። እዚ ማለት ግን ሓደ ዝነጸረ መልእኽቲ ክህልዎ ኣለዎ እንድዩ? መሰረቱ እቲ ማዕርነት ዝበሃል ነገር እንታይ እዩ? ብመን ክንጅምር? ከምኣ ዘይብላ ባዕልኽን። ባዕልና። ጀምረልና ፍሬ። እዚኣ እንድያ ጸገም በዚኣ ኮፍ ምባል። ሓደ ካልኣይቲ ክትደሊ ነይርኪ። ኣሽኪዕክናኒ እንዲዮም ቦታ። ሓቃ እያ። ሕራይ ጽቡቕ ደሓን። ሕራይ። ማዕርነት ማለት ዓቢ እዩ። ማዕርነት እንታይ ከይንስማዕኒ፣ ማዕርነት መሰል እዩ። ሕቶ መሰል ኢኻ ትዛረብ ዘለኻ ማለት እዩ። ሕጂ ማዕርነት ደቂ ኣንስትዮ እንዲያ ንዛረብ ዘለና። ሕጂ ሓደ ጓል ኣንስተይቲ ከም መሰል፣ ውህብቶ ተተኻኢሉ እውን ጽዒራ ከተምጽኦ ዘይነበራ ክወሃብ ዝነበሮ እቲ መሰል ግን ጽዒርና እውን ኣምጺእናዮ። መሰል ሕጂ ንኹላትካ ብሰላም ብርግኣት ከንብረካ ዝኽእል ሕቶ እዩ። ሕቶ ማዕርነት። ሕቶ ማዕርነት ከመይ እዩ? ከመይ ገይረ ዶ ቀሊል? ጓል ኣንስተይትን ወዲ ተባዕታይን ኣብ ህይወት ክልተ እዮም። እዞም ክልተ እቲ ሓደ እቲ ሓደ ክኸውን ኣይክእልን። ማለተይ እታ ጓል ወዲ ክትከውን ኣይትኽእልን እያ። ተፈጥሮ እዩ። ተፈጥሮ ክንቅይሮ ኣይንኽእልን። ብዘይካ እዚ ሕጂ መፂኡ ዘሎ ካልእ ዓይነት ንሕብረተሰብ ኣብ ካልእ ዛዕባታት ዘእቱ ገዲፍና እቲ ንቡር ኣካይዳ ናይ ሓደ ቀፃልነት ናይ ሓደ ወዲ ሰብ ዘውሕስ ዘሎ እንተ መፂና እታ ጓል ኣንስተይቲ ወዲ ተባዕታይ ክትከውን እያ፣ ወዲ ተባዕታይ ካብ ጓል ኣንስተይቲ ክኸውን እዩ። ክልተ ኢና። ክልተ በበይንኻ እያ። ክልተ በበይንኻ ኣብ ክልተ በበይኑ ነገራት ከኣ ቅድምን ድሕርን ዝበሃል ነገር የለን እየ ዝብል። ኢድካ ምጆ ኣጻብዕቲ ኢዳውናስ ሓሙሽቲአን ነናተን ቁመት ኣለወን፣ ነናተን ኣበርክቶ ኣበርክቶ ኣለወን። እዚኣ እንተ ዘየላ ኣርባዕተ ንጎድላ እየ። ጎደሎ ምዃን ኣይተርፈኒ። ንእሽተይ እዛ ሕንጠይ ሕንጠይ ተባኢሰካ ንብል ቆልዑ ክንፃወት ከለና። ንሳ እውን ዝኾነ እንተኸይና እተን ኣርባዕተ ካብቲ ንቡር መስርሕ ናይ ህይወት ይዕንቅፈካ እዩ። ነዚ ብመልክዕ ቴማ ከተውፅኦ ከለኻ ሕቶ ማዕርነት ትብሎ ማለት እዩ። ሕጂ ሕቶ ማዕርነት፣ ማዕርነት ክሳብ ዘይሃለወ ዝቕፅል ሕቶ ኮይኑ ሕቶ ህይወት እዩ። ኣብኡ ብዙሕ ሓሳባት ኣቱ እንዲ ግን ንዓይ ሕቶ ማዕርነት እንተ ደኣ እንታይ ኢልክኒ ሕቶ መሰል እዩ። ሕቶ ማዕርነት ጓል ኣንስተይቲ እንተ ደኣ ኢልክኒ ንሓደ ሕብረተሰብ እታ ዝብህጋ ሕብረተሰብ ንኽትህልዎ ንሓንቲ ገዛ እታ ዝብህጋ እታ ደስ ትብሎ ክነብራ ዝኽእል ቤት ንኽትህልዎ ሕቶ ማዕርነት ኣብኡ ይኣቱ ማለት እዩ። ምክንያቱ ሓንቲ ገዛ ኣቦን ኣደን ክህልውኻ ኣለዎም። ኣቦ እንተዘየልዩ ኣደ ጥራሕ ተዕብዮም እንተኸይና ተዕብዮም እያ። ምዕባይ ብዙሕ ዓይነት እዩ፣ ግን ከምቲ ኣቦን ኣደን እክብ ኢልካ ትዓብዮ ኣይኮነን። በንጻሩ እውን ኣቦ ምስ ዘይህሉ ኣደ፣ ኣደ ምስ ዘይትህሉ ከዓ እቲ ኣቦ ማለት። ሕጂ ንናይ ክልቴና ተፈጥሮኣዊ መሰልና ንምሕላው ንጥቀመሉ ክውንነታዊ ንዓለም ሰላም ዝመልእ ንዓለም እታ ክንነብረላ ንኽእል ንምንባር ምቹእነት ዝፈጥር ሃዋህው ንኽፈጥር ዝነቐለ ሕቶ ኮይኑ ይስምዐኒ። ሕጂ ሕቶ መሰል እዩ፣ ሕቶ ግቡእ እዩ። ግቡእካ ትገብር መሰልካ ትረኽበሉ እዩ። ሰላም እቲ ጉዕዞ ህይወት ከኣ ምቹእ ዝገብሮ ኮይኑ ይስምዐኒ እዚ። ጽቡቕ ኣርእስቲ እዩ። ደሓር ከኣ ማዕረ ኮይንና ኣይኮናን። ዛህሪ። ብድኾነ ዋላ ኣብቲ ተፈጥሮና ተሪኢኽዮ ሜል ጀንደርን ፊሜል ጀንደርን ኢና፣ በበይንና ኢና። እንተኾነ ግን ዋላ ማዕረ ኣይንኹን ተማላላእቲ ኢና። እቲ ማዕርነት ዝብል ዘሎ ሕጂ ሕቶ መሰልን ሕቶ ግቡኣትን እንዳኣሉ ማዕረ መሰላት ክንርክብ፣ ማዕረ ዕድላት ክንርክብ ኣብ ትምህርቲ ይኹን ኣብ ስራሕ፣ በቲ ሓቦኣ ናይ ጓል ኣንስተይቲ ማዕረ ጻዕሪ ናይ ወዲ ተባዕታይ ክተምጽእ ትኽእል እያ። ፍረ ማዕረ ወይ ልዕሊ እውን ክተምጽእ ትኽእል እያ። እንተኾነ ግን እቲ ክእለት ነናቶም በበይኑ በበይኑ እዩ። ኦኬ፣ ጉልበት ነብሲ ተፈጥሮ ተሪእና በበይንና ኢና። እንተኾነ ግን ኣብ ርእሲ ኢና ንመጽእ ዘለና። ርእሲ እዩ ከዓ ተዋሳኣይ ናይ ሕብረተሰብ። ስለዚ ድማ ኣብኡ ከዓ ናይ ኖሌጅ ፍልልይ ደኣ እምበር ተዘይኮይኑ ናይ ኣፍራይነት ማዕረ ክመጽእ ይኽእል እዩ። ኣብኡ እቲ ማዕርነት ንብሎ ዘለና። ኮታስ እኳ ኣብ ግራፍ ተመጺኡ ናይ ኣናሊሲስ እቲ ነፍርዮ በበይኑ ክኸውን ይኽእል እዩ። ፍርያቱ እውን ናይ ወዲ ተባዕታይ ዝበለጸን ናይ ጓል ኣንስተይቲ ዝወሓደን ክመጽእ ይኽእል እዩ። ድኽመታት ክረአ ይኽእል እዩ። ግን እቲ ኣፍራይነት፣ እቲ ኦፖርቹኒቲ ምርካብ፣ እቲ ዕድል ምርካብ እዩ ነይሩ። እቲ ውፅኢት ድማ ድሓር ከዓ ተመላላእቲ ኢና። ከምቲ ዝበልኩም መጀመርታ ወዲ ተባዕታይ ብዘይ ጓል ኣንስተይቲ ኣብ ሕብረተሰብ ክኸይድ ኣይክእልን እዩ። ከምኡ እውን ጓል ኣንስተይቲ ብዘይ ወዲ ተባዕታይ ክትከውን ኣይትኽእልን እያ። እምበር ኣብ ሓላፍነት ተመፂና ደቂ ኣንስትዮ ሓለፍትታት ኣለዋ፣ እንደይ ደቂ ተባዕትዮ ብትሕቲአን ዝሰርሑ። ብሉፅ ውፅኢታት ናይ ስራሕ፣ ኣድማዕነት ናይ ስራሕ ንሪኤሉ እዋናት ኣሎ። ከምኡ እውን ከዓ ቫይስ ቨርሳ፣ እቲ ሓቂ ተባዕታይ ኣብ ዝዕብልሎ እውን ኣሎ። ዝዕብልሎ ኣሎ። ኣብ ሓላፍነት ፅቡቕ ኣፍራይነት ንርኢ፣ ብዙሕ ነገራት ንርኢ ኢና። እንተኾነ ግን እቲ ኣንፃር ከዓኒ ጓል ኣንስተይቲ ኣብ ሓላፍነት ክትረአ ከላ ዝያዳ ትርር ዝበለት እያ ይበሃል። ዝያዳ ስትሬት ዝኾነ ወይ ትኽ ዝበለ ኣካይዳ ተርኢ። ከምቲ ፍሮይነ ክትብሎ ዝፀንሐት፣ እቲ ኣብቲ ኖሌጅ ፍልልይ የለን፣ እንተኾነ ፍልልይ ናይ ሓሳብ ተኾነ እምበር፣ ተዘይኮይኑ ምምልላእ ዝበዝሖ ማዕርነት ኮይኑ ይስማዓኒ። ራይት። እቲ ቃልሲ ኣነ እታ ዝበዝሐ ኩሉ ግዜ ጌጋ ኣረዳድኣ ኣለዋ። ስጋዕ ሕጂ ከዓ ብገለ መዳዩ ብጌጋ ተረዲእና ኣለና ኢለ ዝሓስባ እቲኣ ማዕርነት ትብል ቃል እያ ንዓይ ኩሉ ግዜ ኣብ ርእሰይ ከዓ ትኹሕኩሓኒ ማለት እዩ። ሕጂ ኣብ ሓደ ደረጃ ናይ ንቕሓት ስለ ዘለና እዚ ክንፈልጥ ንኽእል ኢና። እቲኣ ኣብቲ ዝዓበየ ሓፋሽ ክሪኦ ከለኹ ኣነ ከዓ ዝሓሸ ዕድል ረኺበ ፍጻመታት ዜና ክሰርሕ ክወፍር ከለኹ ክሪኦ ከለኹ ብዙሓት ሰባት ትረክብ፣ ብዙሓት ደቂ ኣንስትዮ ከዓ ትረክብ ምሽ? እቲኣ ማዕርነት ብጌጋ ተረዲኤና ዘለዋ ኮይና ትስማዓኒ። ኩሉ ግዜ ድማ ክትእረም እየ ዝፅዕረላ ማለት እዩ። ምኽንያቱ ኣነ ካብ መጀመርትኡ ማለት እዩ ወድን ጓልን ማዕረ እዮም ኢለ ኣይሓስብን እየ። ወድን ጓልን ብዝኾነ ተኣምራት ማዕረ ክኾኑ ኣይክእሉን እዮም። ምኽንያቱ ብኣተሓሳስባና፣ ኣካላዊ ኣቃውማና፣ ኣእምሮና፣ ኩሉ ነገራት ወድን ጓልን ማዕረ ኣይኮናን፣ ዝተፈላለና ፍጥረት ናይዛ ዓለም ኢና ንሕና። እቲ ክኸውን ዘለዎ ነገር እንታይ እዩ እንተ ደኣ ኢልና፣ እዚኣ ሕጂ ሓንቲ ካብተን ኣብ ማሕበራዊ ሜድያ እንዳተጠቐምኩ ከለኹ ዝረኣኽዋ ሓሳባት እንድያ፣ ደስ ከዓ ዝበለትኒ ኮት ዝገብራ ዘለኹ እያ። እንታይ እዩ፣ ደቂ ተባዕትዮ ብፍጥረቶም ኣብ ነገራት እዮም ዝግደሱ እዩ ዝብል ነይሩ እቲ ዝምህር ዝነበረ ሰብ። ምኽንያቱ ኣብ ነገራት ስለ ዝግደሱ፣ ሕጂ ንኣብነት ኣብዛ ገዛ ተኣቲና ኣቃውማኣ ከመይ ኣሎ፣ እዚ ከመይ ተስተኻኺሉ ኣሎ፣ እቲ መዋቕር ገለ ኣብ ከምኡ እዮም ዝግደሱ። ደቂ ኣንስትዮ ከዓ ሞር ኣብ ፒፕል ንግደስ፣ ቴኪንግ ማስ ነገራት ኣብ ሰባት ክኾንዎ ዘለዎም ክዕረይዎ ከምዚ ክኾን ኣለዎ፣ ከምዚ ቴኪንግ ኬር ናይ ምግባር ነገራት ኣለና። ዛትስ ዋይ እዮም ሕጂ ኣብ ኩሉ ግዜ ኣጋጣሚ ኢንጂነርስ ሞር መሃንድሳት ደቂ ተባዕትዮ እንተኾኑ ዝያዳ ተመራፂ ዝኸውን ብከምዚ መንገዲ እዩ። ስለዚ ድማ እዩ ከዓ ደቂ ኣንስትዮ ኩሉ ግዜ ነርሳት ክኾና ዝምረፅ። ምክንያቱ ቴክ ኬር ናይ ምግባር፣ ናይ ምርህራህ ናይ ምግባር ሬስፖንሲቢሊቲ ኣለዎ፣ ነገራት ከየባላሾ ናይ ምዕራይ ናይ ምምእዛን ነገራት ስለ ዘለዎን፣ ዛትስ ዋይ ከዓ ደቂ ኣንስትዮ ኩሉ ግዜ ነርሳት ክኾናስ ዝያዳ ተመራፂ ዝኸውን ዝብል ትምህርቲ ርኤ፣ ኢሚጅ ከዓ ደስ ዝበለኒ ማለት እዩ ኣነ ክሪኦ ከለኹ። ሕጂ ማዕርነት ክንብል ከለና ኣብ ብሰውራ ዝመፃ ሃገራት ንኣብነት ከም በዓል ቻይና፣ ከም በዓል ኤርትራ ዝኣመሰላ ሃገራት፣ ሕጂ ኩሉ ግዜ 8 መጋቢት ክትከውን ከላ ከምዚ ኣዝ ማለት ንሕና ከም ሓደ ውሑዳት ዝተዋሰና ኣካል ሕብረተሰብ ጌርና ማዕረ ኣወዳት ኢና ኢልና ሆ ክንብል ኣገዳሲ ኮይኑ ንዓይ ኣይስማዓንን እዩ ከም ዳናይት ማለት እዩ። ምክንያቱ ንሕና ብሰውራ ዝመፀና ሕብረተሰብ ኢና። ስለዚ ሰበይቲ ጓል ኣብ ሰውራ፣ ሕጂ ንኣብነት ኣቦይ ተጋዳላይ እዩ፣ ተጋዲሉ፣ ማማ ተጋዳሊት እያ። እቲ ዝኸዶ ኣፃምእ ከይዳቶ እያ፣ እቲ ዝገበሮ ጌራቶ እያ፣ ኩሉ ነገራት ኣዴታትና ኩሉ ገይሮም እየን። ስለዚ እዚ ዋንስ ኣብ ሓደ ደረጃ ናይ ታሪክ ተፈፂሙ ተገይሩ ርኢናዮ ኢና ንሕና። ስለዚ ጓል ማዕረ ወዲኣ ዘብል ምክንያት ዋላ ሓንቲ የብልና። ማዕረ ኢና። That's the end of everything። ማዕረ ኢና ክብል ከለዎስ ብማዕረስ ነገራት ጌርናዮም ኢና። ኣብ ሰውራ ተሳቲፍና ኢና፣ ናፅነት ኣምፂና ኢና፣ ተሰዊእና ኢና፣ ጌርናዮ ኢና። ማዕረ ነገራት ጌርና ኢና በበቲ ዘለና። ማዕረ ክብል ከለኹ ኣወዳት ከምዚ ዝሃጎፈ፣ ደቂ ተባዕትዮ ከምዚ ሓደ ዝሃጎፈ ኣካል እንተኮይኖም ነዚ ዝሃጎፈ ኣካል ዝምልኣ ነገራት ኢና ንሕና እምበር ልክዕ ንሕና ከምኡ ማለት ኣይኮን። ሕጂ ንኣብነት ገሊአን ደቂ ኣንስትዮ ከመይ ይርድአን፣ ምናልባት ከምኡ ርኢኽን እንድሕር ደኣ ኮይንክን፣ ኣነ ንቆልዓ ፓምፐር ስለ ዝቕይረሉ ንስኻ ኸ ቀይረሉ፣ ክሽነ ኸ እቶ፣ ፀብሒ ስራሕ፣ እዚ ይኮነን ማዕርነት። ምናልባት ተዘይተጋግየ ማለት እዩ። እዚ ይኮነን ማዕርነት። ኣነ ፀብሒ ሰርሕ ስለ ዘለኹ ግሪን ቢያለ ጌርካ ክሽነ እቶ፣ ክሽነ ወዓል፣ እዚ ይኮነን ማዕርነት። ኣነ ክሽነ ናተይ ቴሪቶሪ እዩ፣ ናተይ ግዝኣት እዩ። ደስ እዩ ዝብለኒ ኣብ ክሽነ ኮይነ ድላይ ክገብር ከለኹ፣ ነገራት ክገብር ከለኹ ደስ እዩ ዝብለኒ። ከማን እቲ ናተይ ቴሪቶሪ ሰብኣየይ ክኣቱ ከሎ፣ በዓል ቤተይ ብፍቓደይ ክኣቱ እዩ ደስ ዝብለኒ። ምኽንያቱ እሱ ናተይ ግዝኣት እዩ። እቲ ክሽነ ናተይ ግዝኣት እዩ። ንዕኡ ክጥሕሰለይ ደስ ኣይብለኒ። ከምዚ ክገብር ማስ ከምዚ ኣላ ከምዚ ኣለ ክትከውን ኦኬ ሕራይ ተኮይነ እያ ክትከውን ዘለዋ። ሕጂ ማዕርነት ማለት ንሕና ስለ ከምዚኣ ንገብርስ እስኹም ከዓ ክትገብሩ ኣለኩም፣ ኣወዳት ከዓስ ከምኡ ክገብሩ ኣለዎም ማለት ኣይኮነን እቲ ማዕርነት። እዚ ኣይኮነን ማዕርነት። ማዕርነት ልክዕ እዩ፣ ተማላሊእና ተሓጋጊዝና እትሶም ዘይገብርዎ ንሕና ክንገብሮ፣ እትሶም ኣብ ምምልላእ፣ ከምቲ ዛህራ ሓፍተይ ኣቐዲማ ዝበለቶ፣ ኣብ ምምልላእ እዩ ፅባቐ ዘሎ። ሕብርታት ብሓንሳእ ከምዚ ጌርና ንሕዳ ገጭብና ኣብ ሓደ ሳርፌስ ገጭብናዮም እዮም ተሓዋዊሶም እዮም ሓደ መልክዕ ዝህቡ እምበር ሓደ ሕብሪ ዝህቦ በይኑ ዝተሓዋወሰ ሕብሪ ዝህቦም መልክዓት ሲ ክልቲኡ በበይኑ እዩ እየ ዝሓስብ ኣነ ማለት እዩ። ግን ምዛ ዘምፃኽያ ርእሲ ኣባ ከለኹ ሊድ ናብ ካልእ ሕቶ ከይቀይር። ኣይቅፅልኒ ኣብ ማዕርነት ኖ ኖ ብዙሕ ሓሳብ ኣነ ከዓ እቲ ተፃራሪ ሓሳባት ምምፃእ ፅቡቕ እዩ። ዝያዳ ተብስሎ፣ ዝያዳ ከዓ ሓደ መልእኽቲ ተሕልፈሉ እንድዩ። ጎኒ ጎኒ ንሳ ሕጂ ምዛ ዝበልክያ ኣብቲ ጉዳያተይ ቅድማ ግን ሓንቲ ነገር ኣላኒ። ገዲፈስ ኣትየ ኣለኹ ኣብዚ ጉዳይ ኣነ እውን። ክሳይ መሲጥኒ ኣካልና ደይከንክን። ሕጂ እንታይ ይብል ኣለኹ ኣነ ከዓ ከም ሊድያ፣ ንሕና ከም ኤርትራ ከምዛ ዝተንከፍካያ ከም ህዝቢ ከም ሃገር ቃልስና ኣመፃፅኣና ፍልይ ዝበለ እዩ ምስቲ ካልእ ሕብረተሰብ። ኣብ 1920ታት ፃዓዱ እንተ ደኣ መሰልና ኢለን ንሰን ነቲ ናን ቫዮለንስ ዝኾነ ወይ ብዘይ ጎነፅ ዘካየድኦ ሰላማዊ ሰልፊ ብኡ ሽም እንተረኺበናሉ ኮይነን፣ እዚአን ግን ብስሪአን ተሓናኒቐን ብኳሌታ ተዋጊአን ተጨፋጭፈን ኣብ ኩሉ ኣትየን ተደራጊመን ደምፅኦ ሽምን ክብርን እዩ። ሕጂ ዘረባ የብሉን ወይ ከዓ ደተሓማሚ ጉዳይስ ኣይኮነን፣ ዝተመስከረ ኣብ ግብሪ እዩ። እንታይ እያ ኣነ እታ ኣነ ቀንዲ ፎካስ ገብረላ ዝደሊ ኣብ ምዕራባውያን ሕጂ ከምቲ ኩላትና ንሪኦ ማለት እዩ ፌሚኒስትስ ኣለዋ። እንታይ ኢና ክንብለን ፌሚኒስትስ ብትግርኛ? ኣብ መሰል ደቂ ኣንስትዮ ኣተኪረን ዝቃለሳ ኣለዋ። ሕጂ ናትና ናተን ኣማፃፃ በበይኑ እዩ። ሕጂ ንኣብነት እታ ፌሚኒዝም ትበሃል ስነ ሓሳብ ኣብ ብዙሕ ተመቓቒላ። ንኣብነት ሕጂ ብናይ ኣከባቢ ዝካታዕ ደቂ ኣንስትዮ ኣለዋ፣ ብዛዕባ ናይ መሰለን ብዙሕ ናይ ሪያሊዝም ዝበሃል ዓይነት ፌሚኒስትስ ኣለዋ፣ ብዙሕ ዓይነት ፌሚኒስትስ ኣለዋ። ሕጂ ንዕአን ማዕርነት ከምዚ ኣቐዲምና ክንብሎ ዝፀናሕና እዩ፣ what we do, do it፣ ከምቲ ንሕና ንገብሮ ግበርዎ ንስኹም ዘብል። ሕጂ ኣነ ከም መብዛሕትኡ ዘንበብክዎ ዝረኣኽዎ ኣብ ናይ ዌስተርን ፌሚኒስትስ እዚአን ምዕራባውያን ደቂ ኣንስትዮ ኣብ መሰላት ደቂ ኣንስትዮ ኣተኪረን ዝቃለሳ ክርኢ ከለኹ መብዛሕትአን ሲንግል ማምስ፣ ብትግርኛ ፍቱሓት ኮይነን እየን ደቀን ዘዕብያ ማለት እዩ። ምክንያቱ ነቲ ማዕርነት ዝበሃል ስነ ሓሳብ በቲ ሓደ ተዋጋኢ ዝኾነ ወገኑ ስለ ዝጭብጠኦ ኩሉ ግዜ ህላውነት ሰብኣይ ኣብ ገዛ ክዝክራሉ ኣብ ዘይክእላ ደረጃ፣ ሰብኣይ ኣብ ገዛ ክህሉ ኣገዳስነቱ ከማዛዝናሉ ኣብ ዘይክእላ ደረጃ ይበፅሓ እሞ ኣብ መጨረሻ እንታይ ይብላ? እንታይ ይገብረለይ ሰብኣይ ኣብ ዝብላሉ ደረጃ ይበፅሓ። ተረዲእኪ። ናብኣ ከይከድና ከለና ግን ኣብዚኣ ከነሕፅራ እንዲና ደልና እታ ነጥቢ፣ ድሕሪኡ ናብኡ ክንሰግር ኢና። ፍሬ ዕድል ኣነ ግን እወ እንኳዕ ሃብክኒ። ተዛረብ። ሕቶ ማዕርነት ኣነ ክዕወት ተኮይኑ ከነፅረላ ዝደሊ ነጥቢ ተልያ፣ ሕቶ ማዕርነት፣ ቃልሲ ማዕርነት ናይ ሓደ ፆታ ቃልሲ ይኮነን። ብሓደ ናይ ሓደ ፆታ ኣይኮነን። ሕቶ ማዕርነት ኢና ንብል ዘለና እኮ። ሕጂ ኣብቲ ሕብረተሰብ መነ መን እዮም ዘለዉ? ኩሉ ኣካል ሕብረተሰብ እኮ እዩ ዘሎ። ኣብ ናይ ኩሉ ኣካል ሕብረተሰብ ኢኻ ድምፂ ዝፈጥር ኩሉ ግዜ። ብሓንቲ ኢድካ ኣይተጣቕዕን ኢኻ እንጆ፣ ካልኣይቲ ክትህልወካ ኣለዋ። ስለዚ ካልኣይቲ ተጣቕዕ ተለኻ ኣካል ሕብረተሰብ ኣለኻ ማለት ምስ ሕብረተሰብ እዩ። ስለዚ ፆታዊ እዚ ኣካል እዚ ሕቶ ፆታዊ ማዕርነት ንብሎ ናይ ጓል ኣንስተይቲ በይኑ እዩ፣ ንሳ ጥራሕ ትጎየሉ፣ ንሳ ትድምዐሉ ገለ ዝብል እዚ ኣነ ኣይቅበሎን እየ፣ ኣይኮነን ከኣ እሱ። ወላ ብግብሪ ተሪናስ ንሱ ይኮነን። ሕቶ ፆታዊ ማዕርነት፣ ሕቶ ማዕርነት ናይ ክልቲኡ ፆታ ምውህሃድ ዘድልዮ፣ ናይ ክልቲኡ ፆታ ቃልስን ንቕሓትን ዘድልዮ ዛዕባ እዩ። ናይ ክልቲኦም። ብፍላይ ድማ እቲ ኣንጻር ፆታ ዘሎ። ኩላትካ ንስኻ ንባዕልኻ ጓል ኣንስተይቲ ኮይና ኣነ ኩሉ ክብፃሕ ይኽእል፣ እቲ ዝደልዮ እቲ ዝኽእሎ ክበፅሖ ክእል እየ እንተ ዘይኢለ ክብገስ ኣይክእልን እየ። ዋላ ኣበጊሱ ንሰብሲ ኣብ ገሊኡ ምስ ገደፈንስ ወይ ንድሕሪት ከወደቐ ነፊዐ ተኾይና ካብ ኣታ ኣስካላ ጠጠው ክብል። ስለዚ ብውሽጥኻ ኣለካ፣ ብሕብረተሰብ ኣለካ፣ ብከባቢኻ። ሕቶ ፆታዊ ማዕርነት ካብ ገዛኻ፣ ካብ ኣቦኻን ኣዴኻን እዮም ዘጀምሩ፣ እቲ ቃልሲ ዘጀምሩ። ንኣብነት ከመይ ኣሎ ሕጂ ንፈትዋ ሓንቲ መሓዛና ተዕልለና ነበርታ ኣላ። ሓደ ገዛ ምስ ከድና ሲ እታ ኣደ እንታይ ገይራ፣ ክልተ መናቱ ደቂ ነይሮም፣ ጓልን ወድን እዮም ነይሮም። የፅንዑ ነይሮም፣ እንዳፅንዑ እንዳተፃወቱ። ሕጂ ምፅእ ምስ በልናያ ክንዳና እያ ገለ ቡን ክትቀራርብ ደልያ። ሽማ ያኔት ገለ ትኾን እታ ቆልዓ። ያኔ ንዒ ኣቑሑም ቀርቢ፣ ሴም ኪድ ተምሃር፣ ጥራዝካ ሒዝካ ኣፅንዕ ኢላቶ። እዚ ዘለኻዮ መድረኽ በቲ ናትካ በፂሕካዮ ዘለኻ ዓቕሚ ጥራሕ ክትፈርደሉ ትኽእል እዋን እዩ ኣይብልን እየ። ንኹሉ ኢኻ ተመዛዝን ዘለካ። እቲ ቃልስኻ ንኹሉ ተዘየመዛዚኑ ሓላፍ ዘላፍ ተኾይኑ ኣይዕወትን እዩ። That's why ሕጂ እዚ ቃልሲ ማዕርነት ክሳብ ሕጂ ጭቡጥነት ዘይረኸበ፣ ክሳብ ሕጂ እቲ ዝደልዮ ዕላማ ዘይሃረመ፣ ሓንሳ ናይ ስነ ሓሳብ ፍልልይ ይህልዎ። ስነ ሓሳብ ፍልልይ፣ መባእታዊ ስነ ሓሳብ ፍልልይ የብሉን። ደቂ ኣንስትዮ ደቂ ተባዕትዮ ብሓንሳእ ዝጀመርዎ ቃልሲ እዩ። ንናይ ክልቲኦም ማዕርነት፣ ናይ ክልቲኦም ህላወ እዮም ዝቃለሱ። ግን ኣብ መንገዲ ንኸይትዕወት ግን ዝሰርሕ ነገር ኣሎ። እዚ ወዲ ተባዕታይ ገለ ዘይኮነስ ሓደ ሓይሊ ግን ኣሎ። እቲ ሓይሊ ስለምንታይ ቆይሙ ካልእ ኣርእስቲ ስለ ዝኾነ፣ ግን ሓደ ካብኡ ናይ ዘይመሰረታዊ ናይ ኣረኣእያ ፍልልይ ይኸውን። ናይ ዕላማ ሸቶ መዓስ ትበፅሖ ኣሎ። እዚ ዝበለቶ ዳና ሓሙሽተ ሽዱሽተ ዓይነት ፌሚኒዝም ኣለዋ። ገሊአን ሎሚ ይብላ፣ ገሊአን ዘመንታዊ ይብላ፣ ገሊአን ብውልቂ ይብላ፣ ገሊአን ብሕብረተሰብ ይብላ፣ ገሊአን ኖ ንሕና ልዕሊ ደቂ ተባዕትዮ ኢና ይብላ፣ ገሊአን ከዓ ደቂ ተባዕትዮ ኢና ናብ ካልእ ኸይድ። እዚ ሓደ ካብኡ። ሕጂ እውን ኣሎ ትራንስጀንደር ከማን ኣካል ናይ ፌሚኒዝም ኮይንካ ጫሌዳታት ተበዝሖ። ጫሌዳታት ምስ በዝሖ ሕጂ ኣብ ከምዚ ሓደ ማይሲ ኣፅብብ ኣቢልካ ተኹዒኻዮ ኢኻ ነዊሕ ክበፅሕ። እንተ ደኣ ጀሊሕካዮ ግን ኣይበፅሕን እዩ፣ ኣብ መንጎ ኢኻ። ስለዚ እቲ ሕቶ ፆታዊ ማዕርነት ብኸምዚ እዩ ዝፈርስ። ግን ቀዳመይቲ ከደልያ ዝደሊ ደቂ ኣንስትዮ ምስ ደቂ ተባዕትዮ በበይንና ኢና። እወ፣ ግን እቲ ዝወሓደ እዩ ፍልልይና። ጓልን ወድን ሲ ኣብ ፍልልይ ተመፂኻስ እቲ ዝወሓደ እዩ ፍልልይ። ብዘይ ብኡ ደቂ ሰብ ብምሉእ ወዲ ሰብ ሲ ኣብ ዓለም ዘሎ ተተኣኪቡ እቲ ናቱ ፍልልይ 0.01 ጀነቲክ ፍልልይ ጥራሕ እዩ ዘሎ። እዚ ኩሉ 0.01 ፍልልይ ወይ ከዓ 0.1 ፍልልይ ነዚ ኩሉ ዝረአ ዘሎ ደጋዊ ፍልልይ ኣምፂዎ ማለት እዩ። ሕጂ ናይ ደቂ ኣንስትዮ ከዓ ብዙሕ መፅናዕትታት ዘድልዮ ኣሎ። እዛ ዝበልክያ ዳኑ ዘምፂኻ ዝነበርካ ኣንተወይ ጆርዳን ፔተርሰን ዝበሃል ኣሎ ፍሉጥ ሳይካትሪስት። ንሱ ዝገልፃ ኣሎ። እዚኣ እውን ይቃወማ እዩ ብቁሩብ። ምክንያቱ ሕጂ ሓደ ነገር እንታይ ኣሎ እዩ? ኣብ ጉዕዞ ሕጂ ንኣብነት ደቂ ተባዕትዮ ደቂ ኣንስትዮ ናይ ሎሚ ደቂ ኣንስትዮ እንታይ ይፈትዋ? ዝያዳ ምስ ሰብኣውነት ድየን ወይስ ምስ ነገራውነት ዝያዳ ኣቓልቦ ህባ ተኢልና፣ እቲ ሃኒፁና ዝመፀ ሕብረተሰብ እንታይ እዩ ፈጢሩ ዘሎ? ንኸምኡ እውን ክሃንፀካ ክእል እዩ። እወ፣ ክሃንፀካ ክእል እዩ። እተን ደቂ ኣንስትዮ ዝበዝሓ እንተ ደኣ ምስ ቆልዓ ምስ ባዮሎጂ ኣሎ እንዲ፣ ግን ነቲ ባዮሎጂ ኣብ ትርጓመ ክትቦ ከለኻ እዩ ፀገም። ኣብ ትርጓመ እዩ ዝመፅእ ዘሎ ፀገም እኮ። በራ ኣፈጣጥራና ወክፈጥረና ከሎ እቲ ሓደ ፈጣሪስ ሓደ ዓይነት ገይሩ ፈጢርና ክንመላላእ። ግን ክንመላላእ እስኻ ገጃፍ ኣነ መላኢ ዘይከነ ወይ ኣነ ገጃፍ እሱ መላኢ ዘይከነ ምምልላእ ብሓሳብ ከሎ ክኸውን ከሎ። እቲ ደይትኽእሎስ ብሓደ ኢድካ ኣይተጣቕዓን እየን ሓንቲ ኢድ ንጀበይና ኢላ። ከምዛ ናይ ዪን ያንግ ቲዮሪ ምሽ ኣላታ ሎጎ። ንሳ። ከምዚ ምክንያቱ ወርሕን ፀሓይን ማለት እዩ። በቃ ኣብ ምጥቓዕሲ የማንን ፀጋምን ኢድካ ተዘይሓዊስካሉ ከተጣቕዕ ኣይክእልን። ስለዚ መን ኣብ ኢኩዌሽን ገዲፍካ ኣብ ውልቃዊ ባህርያት ናይቶም ሰባት ገዲፍካ፣ ምክንያቱ ምጆ ኣብ ሕብረተሰብና ሓንሳ ሓንሳ ጎያይ ገለ ወዲ ወዲ ኣብልኻ ምጉያይ መን ኢሉ። ሕጂ ኣብ ከምኡ ገዲፍካ እቲ ምምላእ ዝበሃል ዛዕባ ክልቴኻ ሓደ ዓይነት ሃፍ ፍርቂ ፍርቂ ወሲድካ ኣለኻ። ነዚ ፍርቂ ፍርቂ ብፅሒትካ ግን ውልቃዊ ብቕዓትካን ውልቃዊ ድሌትካን ውልቃዊ ሕልምኻን ግን ይውስኽ ዝያዳ እቲ ካልእ መድረኽ ጠርቦ። ካልኣይ ኣብዚ እዋን እዚ ብዛዕባ ማዕርነት ምልዓል ቅቡል ቁሩብ ሕቶ ትኸውን እያ ንዝብል ሕቶ ፆታዊ ማዕርነት መዓልታዊ ክለዓል ኣለዎ። ዋላ ባና ዋላ እዚ ሕብረተሰብ ኤርትራ። ምክንያቱ ገድሊ መፂኡ እቲ 30 ሚእታዊት ኣብ ተዋጋኢ ሓይሊ ነይሩ፣ ልዕሊ 53 ሚእታዊት ኣብ ናይ ጥዕና ሴክተርስ ነይረን ደቂ ኣንስትዮ ገለ። እዚ ብዳታ ተመስከረ ገለ እዩ። ግን ምስ መፃና እቲ ተጋዳላይ ዝበሃል ናብ ሕብረተሰብ እዩ ወሪዱ። ሕብረተሰብ ከዓ ቀሊል ኣይኮነን። ሕብረተሰብ ኩሉ ግዜ ገጅፍ ሓይሊ እዩ። ስለዚ ናብ ሕብረተሰብ ክትወርድ ከለካ ንሕብረተሰብ እውን ኢኻ ከተቐድሞ ዘለካ። ሰውራ ኤርትራ ዝመሃረና ሲ ኪኖ ሕብረተሰብ ዘይምኻድ እዩ። ንሕብረተሰብካ መሲልካስ ነቲ ሕብረተሰብካ ናብ ትደልዮ ከተብፅሖ ዘለካ። ስለዚ ኣለዋና ደቂ ኣንስትዮ ብዙሓት። ምክንያቱ ሕቶ ምኽንሻብ ኣብ ኤርትራስ ሎሚ እዩ 100 ሚእታዊት ኣብ ነፍሲ ወከፍ ጥር ትብል ቦታስ ሕቶ እዚ ምኽንሻብ ጓል ኣንስተይቲ ክልኩል ኮይኑ። ሓንቲ ጓል ተጉየና እያ ሕጂ ትኽንሸብ ተልያ እታ ጓል ኣንስተይቲ። ካልኣይ ሕቶ ማዕርነት ናይ ክልቴና ፆታ እዩ ዝምልከት ዝበልኩ ዓንተወይ ከመይ ኣብ ትምህርቲ ንዘክሮ ድሓን ገለ ዲፓርትመንታት እየ ነይረን፣ ሌዲስ ዲፓርትመንት ምጀት ብለን ዝበሃላ ነይረን። እንግሊሽ እንግሊሽ ዲፓርትመንት ናይ ሌዲስ ነይራ። በቃ ኣነ ከዓ መዓልቲ ኣስተውዒለ እዚ ሬድዮ ምስ ተመደብኩስ ናይ ኮሌጃት ብብዝሒ ይኸይድ እየ። መመረቕታ ክኸውን ከሎ ልክዕ ከምቲ ኣብ ዓዲ ቀይሕ ኣብ ግዜና እንግሊሽ ክኸውን ከሎ እቲ ወዲ ናብ እንግሊሽ ኣትስ ዋላ ንሓ ኮምፎርት ዘይትፈጥረሉ እንታይ ገይሩ፣ ልክዕ ከምኣ ከዓ እታ ጓል ኣንስተይቲ ኣብ ኬሚካል ኢንጂነር ወይ ከዓ ሲቪል ኢንጂነር ምስ ከደት ከምኡ የጋጥማ ኣሎ ማለት እዩ። ሕጂ እዚ እዩ ክለግስ ዘይብሉ። ሓንቲ ነፍሲ ሓንቲ ትፀንሕ ጓል ኣብ ዲፓርትመንት ኣሎ እኮ። ኣባና ኢና ዓብሊልና፣ 25 ዙርያ ኢና ዓብሊልና። ካባና እንዳሓር ከም ዝተጣሕሰ ኮይኑ ይስማዓኒ እምበር ፖለቲካል ሳይንስ ዝያዳ ደቂ ተባዕትዮ ዝዓብለለት ዲፓርትመንት እያ ነይራ ቅድሜና። እዚ ቃልሲ ሕጂ ንክልቴና፣ ምክንያቱ እቲ ወዲ እንግሊሽ ከፅንዕ ደልዩ ኣሎ እንድዩ፣ ስለምንታይ ከፅንዕ ደይንገድፎ? ዓውዲ ፍልጠት እንድዩ። ስለምንታይ ናይ ጓል ናይ ወዲ ተባዕታይ ንብሎ? ስለምንታይ ከቲ ሆርቲካልቸር ዝበሃል ዘሎ ከምኡ ንገብር? ወይ ከዓ እቲ ስቲም ዝበሃል ናይ ስቲም ታሽሙ ሳይንስ ዝብልዎ ዘለዉ ናይ ቴክኖሎጂ ናብ ሳይንስ ገለ ዝብላ ኮሌጅ ኢንጂነሪንግ፣ ኮሌጅ ቴክኖሎጂ ምህንድስናን ቴክኖሎጂ ናብ ዓዲ ኣብ ኣስመራ ማይ ነፍሒ ዘሎ ተመፂና ሕጂ ኣብኡ ደቂ ኣንስትዮ ክጉንያ ትርእየን። ስለምንታይ ይጉንያ? ልክዕ እታ ኣብቲኣ ሶሻል ሳይንስ ንገብራ ዘለና ምጉናይ ማለት ደኣ ተኾርናዕ ወይ ኣየልግሰልካ። ከምዚ ማርጂናላይዝ ምዃን። ልክዕ ከምኡ ትገብሮ። ስለዚ እዚ ሕቶ ቃልሲ ናይ ክልቲኡ እዩ ዘበለኒ እዚ እዩ ማለት እዩ። ሕጂ ናይ ሎም ዓመት ዲፓርትመንት ንኸይኣትዋ ድዮም ከምኡ? ሕጂ እንታይ ይኾና? እወ፣ ንዝክር ተነይርና። እንግሊሽ ዲፓርትመንት ዝበዝሐ 50 ነይሮም ኣብታ ዲፓርትመንት፣ ካብዚኦም ሲ ሰለስተ ሰባት ኣወዳት ነይሮም፣ ኩለን ኣዋልድ ነይረን። ዋላ እቶም ኣወዳት ከምኡ ጌርካ ትፅዋዕ። ሕጂ ወይ ኣውዲድ ኣሎ። ኣነስ ሓደ ሰብ እንታይ ዘይርስዓኒ፣ መጀመርያስ ካልኣይ ዓመት ሳልሳይ ዓመት ምስ ኮና ኣቲ ሊድያ ፖለቲካ ሳይንስ ዲኺ? እንታይ ደኣ ከምዚ ኣብቲ እንዳዋልድ ትመስልኒ ነርኪ ኢልስ፣ እንዳዋልድ እንታይ ኢኺ እንዳዋልድ ትብልኩስ እንግሊሽ። ኦኬ እንዳዋልድ ዝበሃል እዩ ኮይኑ ማለት እዩ። ከምኡ ቅርፂ ሒዙ ሕጂ እንታይ እዩ ወድኡ ተኣትዩስ ድፈጥረልካ ፅልዋ ናይቶም ኣብ ከባቢኻ ዘለዉ ሲ ከምኡ ማለት እዩ። ርእይቲ በይ መሲልክ ሎሚ ዓመት ኣብ መመረቕታ ናይ ኮሌጅ ሓመልማሎ ናይ ሕርሻ ከይደ ነይረ። ኣብኣ ከካፍለክን ንኩላትና ብዜና ዋላ ተኸታቲልና ያዳኑ ነይረ ተኸዲረ። ኣብኣ ፍሉይ ነገር እንታይ ርአ፣ ሕርሻ ናይ መን ኢና ንብሎ? ሕርሻ ዝተባዕታዊ ሽም ዋላ ሕርሻ ኣታ ሕርሻ። ሕርሻ። ሰብኣይ ኮይኑ። ክትገልፆ ከለኻ እዩ። ሕጂ ሕርሻ ናይ ሃገርና ብሕርሻ ዝናበር ሕብረተሰብ ዝበዝሕ ሕብረተሰብ ናይ ዘሎ ኣብ ሕርሻ ክንፀቅጥ ከም ዘለና መሬትና እውን ብዓብዪ የርእየና እዩ። ንሕርሻ ሞደሬት ክንገብሮ ከም ዘለና፣ ቴክኖሎጂ ክንሕውሶ ከም ዘለና ኩላትና ተገንዚብና። ከመይ ከረክ መጀመርያ ቀዳማይ 2016 ከይደ ኣብቲ ኮሌጅ ዝተዋሃበኒ ዓቕሚ ደቂ ኣንስትዮን ሎሚ ዓመት ከይደ ኣብ መመረቕታ ዝረኣኹ ዓቕሚ ደቂ ኣንስትዮን ሰማይን ምድርን ፍልልይ ረኺበዮ። ጎዲሉ ፍሬ? እውይ ማራ እዩ ዘይእመን በፂሕ ማስ ቀልጢፉ ንትፍልልይ ከመይ ከይዱ? ዕፅፍታት እምበር ስካይ ሮኬት ኣብ ገይሩ። ቁፅሪ ከነን ሎሚ ኣገዲሱ ኮሌጅ ሓረሻ ሓመልማሎ እቶም መምሃራንቲ ዲን ኣብ ቁፅሪ ከነን ኣብ ብቕዓት እተን ቶፕ ዝበሃላ ካብቶም ሽዱሽተስ እተን ኣርባዕተስ ደቂ ኣንስትዮ ነይረን። ቶፕ ሜዳሊስት ኢና ንብሎ ዘለና እሞ ካብ ኮሌጅ ሕርሻ ሕጂ ርኢና ሕጂ ዝፍጠር ሕጂ እዚ ቅልስ ናይ ክልቴኻ ቅልስ ምዃኑ 52.8 ከዓ እኩብ ድምር ናይተን ግራጁዌት ዝገበራ ናይ ኮሌጅ ሕርሻ ልዕሊ ደቂ ተባዕትዮ እቲ ቁፅሪ ከይዱ። ሕጂ ኣብዚ ኮሌጅ ዚስ ጓል ኣንስተይቲ ምዃን ክብዚ ዓውዲ እዚ እንታይ ፈጥር ክለ ተሪፍ እዩ ማለት እዩ። ዓውዲ ኣብ ካልእ ኮሌጃት ክህሉ ከሎ ግን ንዕአን ተምፀን ሕጂ እዋ ሕጂ ንክልቴኻ እዩ ዘድሊ። ኣብ ኮሌጅ ሕርሻ ሓመልማሎስ እንታይ ተፈጢሩ ኣሎ ማለት እዩ? ማዕርነት ፈጢሩ ኣሎ። ሓደ ሰብ ስምፅ ኢሉስ ዝደለየ ዓይነት ፊልድ ክመርፅ፣ ዝደለየ ዓይነት ፊልድ ከፅንዕ ተፈቒዱ ኣሎ። ሕጂ እዚ ንክልቲኦም ዶ ሓጊዙ? ሕጂ ፆታዊ ማዕርነት፣ ሕቶ ማዕርነት ብክልቲኡ ፆታ እዩ ክስነ ዘለዎ። ናይ ክልቲኡ ፆታ ቃልሲ እዩ ብሓደ ዘብፅሕ፣ ናይ ክልቴና እዩ፣ ንክልቴና ስለ ዝጠቅም እዩ ዝብል። ሕጂ ዝበዝሐ ፆታዊ ናትክን ጥራሕ እዩ 8 መጋቢት ደቂ ኣንስትዮ ኖ ኖ፣ ቃልሲ ጓል ኣንስተይቲ ቃልሲ መላእ ሕብረተሰብ እዩ። ስለዚ ክምላእ እንዲ ምምልላእ ካብ ኮነ እቲ ዝዓበየ ሕቶ ማዕርነት ነዛ ዳኑ ልዕላታ ፅንሐት ሓሳብ ክምላእ ደልየ። ሕቶ ማዕርነት ሕቶ ሓደ ፆታ ኮይኑ ኣይፈልጥን። ሕቶ ሓደ ፆታ ምስ ዝኸውን ኣብ ዝበፅሖ የብሉን። ሕቶ ሕብረተሰብ እዩ፣ ሕቶ መላእ ዓለም እዩ ይብል ማለት እዩ። ምክንያቱ ናይ ክልቴኻ እንታይ ንብሎ ዕምባባ ወይ ከዓ ፍርያስ ዘምፀልካ። ናይ ብሓቂ ደስ ዝብል ኣርእስቲ እዩ። ነዚ ሕቶታተይ ከማን ፈትፊትኩም ትውድኦ ኮይኑ ኣይስማዓንን፣ ደስ ብለኒ። ናብ ካልእ ኣርእስቲ ክንከይድ ብዓቢኡ እዛ ዕለት 8 መጋቢት ከም ሓንቲ ፍልጥቲ ከም ዝበልናዮ ኣህጉራዊ ሽም ዝሓዘት ዕለት ኮይና ንፅምብል ንክብሪ ነተን ንቃልሰን ዝወፈራ ደቂ ኣንስትዮ ዘንፀባርቕ እያ። ብሽም እዛ ዕለት እዚኣ ዝግበሩ ፅምብላትን ገለን ብኡ ድዩ ክዛዘም ዘለዎ? እዚ ዕለት እሱ ድዩ ሓላፍነቱ ወላ እንታይ እዩ? ካልኣይ ከም ሰብ ኣነሲ እንታይ ይብል? 8 መጋቢት መዓልቲ ደቂ ኣንስትዮ እንታይ ማለት እዩ? 364 መዓልታት ከ ናይ ደቂ ተባዕትዮ?